ተራ ትምህርትን ፍልጠትን ዝዓጠቐ ዜጋ፣ ብቐንዱ ድማ መንእሰይ፣ ኣብ ምዕዋት መደባት ልምዓት ብምርዳእ፣ ኣብዚ ጽላት እዚ ገዚፍ ወፍርን ጻዕርን ክካየድ ጸኒሑን ኣሎን። ውጽኢቱ ድማ ኣብ ባይታ ይንጸባረቕ ኣሎ። ኣብ ዞባታት ማእከልን ደቡብን ዝነጥፍ ዘሎ ኢንስቲትዩት ስልጠናን ትምህርትን ስማፕ፣ ነዚ ጻዕሪ እዚ ንምድራዕ ብዓውድታት ምሕደራ ቤት ጽሕፈትን ዋኒንን፣ ኣተሓሕዛ ሕሳብ፣ ስነ ምምህርና፣ ቴክኖሎጂን ሓበሬታን የምህር ኣሎ። ወኪል ኤሪና ዞባ ደቡብ ፊልሞን ትካቦ ነዚ ስነ ስርዓት ምምራቕ ተኸታቲሉ ዘዳለዎ ጸብጻብ ኣሎ። ኣዲብ ዓብዱ። ኢንስቲትዩት ስልጠናን ትምህርትን ስማፕ ጨንፈር መንደፈራ ብዓውድታት ስነ ሕሳብን ምሕደራን ዘምሃሮም 20 ተምሃሮ ብሰርቲፊኬት ኣመሪቑ። ብ21 ታሕሳስ ኣብ ዝተኻየደ ስነ ስርዓት ምምራቕ ዳይሬክተር ኢንስቲትዩት ስልጠናን ትምህርትን ስማፕ ዶክተር ተስፋይ ሃይለ ብዘስምዖ ቃል፣ ምምሕዳር ዞባ ደቡብ ንዝገበረሎም ምድግጋፍ ድሕሪ ምምስጋን፣ ዕላማ እቲ ትካል ጽምኢ ትምህርቲ ዜጋታት ንምርዋይን ስጉሚ ምዕባለ ሃገርን ሕብረተሰብን ንምዕባይን ብመንግስትን ዝካየድ ዘሎ ጻዕሪ ምሕጋዝ ምዃኑ ኣረዲኡ። ዶክተር ተስፋይ ኣስዒቡ፣ መብዛሕትኦም ነቲ ትምህርቲ ዝተኸታተሉ ተመረቕቲ ኣብ ትካላት መንግስቲ ዝሰርሑ ብምዃኖም፣ ዝቐሰምዎ ትምህርቲ ኣብ ስርሖም ኣዝዩ ሓጋዚ ከም ዝኸውን ጽኑዕ እምነቱ ብምግላጽ፣ ኣብ ደቀምሓረ ብተመሳሳሊ ናይ ርሕቀት ትምህርቲ ይወሃብ ከም ዘሎ ኣብሪሁ። ቁጠባዊ ዕቤትን ምዕባለን ሃገር ኣብ ፍልጠት ዝዓጠቐ ዓቕሚ ሰብ ከም ዝምርኮስ ዝጠቐሰ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ መንእሰያት ብሓፈሻ፣ ሰራሕተኛታት መንግስቲ ድማ ብፍላይ ተኸፊቱሎም ንዘሎ ዕድል ብግቡእ ክጥቀሙሉ ተላብዩ። ብዓውዲ ስነ ሕሳብ ዝተመረቐ ኣቶ ተኸስተ ፍስሃን ብምሕደራ ንግዲ ዝተመረቐት መንእሰይ ዮሃና በርሀን ንተመረቕቲ ወኪሎም ኣብ ዘስምዕዎ ቃል፣ እናሰርሑ ዝመሃሩሉ ናይ ላዕለዋይ ደረጃ ዕድል ብምርካቦም ሓጎሶም ብምግላጽ፣ ረኺቦሞ ዘለዉ ፍልጠት ኣብ ህይወቶም ብሓፈሻ፣ ኣብቲ ዝሰርሕሉ ትካል ድማ ብፍላይ ሓጋዚ ምዃኑ ኣረዲኦም። ኣብ መጀመርያ ወርሒ ዓመት 2013 ዝጀመረ ኢንስቲትዩት ስልጠናን ትምህርትን ስማፕ ጨንፈር መንደፈራ፣ ብዓውድታት ምሕደራ ቤት ጽሕፈትን ዋኒንን፣ ኣተሓሕዛ ሕሳብ፣ ስነ ምምህርና፣ ቴክኖሎጂን ሓበሬታን፣ ከምኡውን ቋንቋ እንግሊዝ ብደረጃ ሰርቲፊኬትን ዲፕሎማን የምህር ከም ዘሎ ዝረኸብናዮ ሓበሬታ የመልክት።